سلام علاتكم نقلكم دما حضراتكم كبلكم ابزا فيديو زيا قرب بزعبا متاينا نمار بزعبا كغبر زلوو كغبر زيبلو such as have to has to don't have to doesn't have to عينات مالتي بتقرينيا نمارينا سناي مكتتال زيا الله تبل قال كلنا نفلطاينا ويدما زلو الله ويدما زلو ني كتبل كلها زبا الله ني كتبل كلها بحصير الله ني مالتي الله ني زيا كذكركم اذن فاولس ناي تغرينيا ا او اي ا اي او زلوا نعن كانسل غيرنا بابوستروف كنتك نخلينا كل غزي سو اللوني نبل زلوني دما نبل ازي بلمد نبلو علني زلني ازي جيجاي مسرت يبلون ابز قال ازي يلن كابز قال ازي وصا يخيدو زلون اللون سلازي كنن بو خلنا دما ازي علني كون خيليو علني كون خيليو زي ما زلني ወይ ድማ ዘለኒ ክኸውን ይኽእል እዩ እዚ ግን ክንበብ ከሎ አሎ ኒ ዘሎኒ ኢሉ ይንበብ ሓደ ደማ ምጻ ጥራሕ ዘለዎ ስለዚ እዚ ትቁኑዕ ምዃኑ መጀመርታ ክብለኩም ይደሊ ክገልጸልኩም ይደሊ ኣብነታት ክንሰርሕ ኢና ኣነ እንጀራ ክብልዕ ኣሎኒ I have to eat እንጀራ ኣነ እንጀራ ክብልዕ የብለይን I don't have to eat injera. أنا injera أيكونن كبلع زلوني سي أتغاغما ناي زلوني ناي ألوني. It is not injera that I have to eat. أنا pasta كبلع زلوني. It is pasta that I have to eat. حجر ما السخاب زعبا سخاق زاربي. አሎ እካ ወይ ድማ ዘሎ እካ አሎካ ዘሎካ እዚን ካብ ቻፕተር አውጪና ኢና ኦኬ እዚን ክንውግደን ኢና ዘለና ዘለካ አለካ እዚን ታያ አሎካ ዘሎካ ክንብላለና ልክዕ ከምዚያ ኣብ ላዕሊ አሎኒ ዘሎኒ ዝበልናዮ ዘ ሴም ማለት እዚ ድማ አሎካ ዘሎካ ክንብላለና ዘሎካ ኣብነታት ከኣኽልሪና the same ኣብነታት ኣብ ላዕሊ ዝተጠቐምና ኣለና እስኻ እንጀራ ክትበልዕ ኣሎካ you have to eat እንጀራ እስኻ እንጀራ ክትበልዕ የብልካን you don't have to eat እንጀራ እስኻ እንጀራ ይኮነን ክትበልዕ ዘሎካ it is not እንጀራ that you have to eat እስኻ ፓስታ ኢኻ ክትበልዕ ዘሎካ it is pasta that you have to eat እስኻ ፓስታ ኢኻ ክትበልዕ ዘለካ እስኺ ድማ ሕጂ ክንሪኣ ኢና ናይ ስኺ ኣሎኪ እዚአን መጀመርታ ንርአየን ዘሎ እኪ እዚአን እንታይ ኾና ኣሎኪ ዘሎኪ have to ወይ has to እየ ዝብል ዘለኹ እዚአን ልምዲ ግን حجون كنسرزنينا علكي زلكي يكون علوكي زلوكي بس كيرنا جرامرنا خنعريو لابوكم السخنجرة كتبلعي علوكي يبل نقول you have to eat انجرة السخي انجرة كتبلعي يبلكن that means you don't have to eat انجرة السخ انجرا ايكونن كتبلع زلكي it is not انجرا that you have to eat السخي باستا اخي كتبلعي زلوكي ولا مولتي it is pasta that you have to eat حجر ما هي ويدما نس سو كنا مهارينا الو و زلو و زين دما زين انتاي لكم نزين eliminate ገርና በአፖስትሮፍ ንትከን አለዎ ዝድማ ዘለዎ ኸውን ስለዚ ዘንበዚ አዘለዋ ክንርፍተን ኢና መሊስና ዲስሚስ ክንገብረን ኢና አለዎ ዘለዎ አለዎ ኢሉ ድማ ይንበብ እዚ ስለዚ እዚኣ ግን
اللو زلو أبنتات نرأين السو انجرا كبلع اللو السو انجرا كبلع اللو he has to eat انجرا السو انجرا كبلع يبلون he doesn't have to eat انجرا يبلون هنا نبلا بزي حدا نجار كنت أقصد زلنا كلتا ترجمي زلوا زي يبلون كنبل كلنا حدا يبلون كنبل كلنا كم زي أيقبونيو مالتيو السنجرا خبلع يبلون أيقبونيو تحدا يبلون كم زي زخوانة يعني عاي سلدي يبلين نبل نايب زعبا نايم هلاو نجاري تكس سلازي أبزي بزعبا كجبر زلوا زي يبلون يا نايم هلاو بدحرزي كن مهارينا السنجرا خبلع يبلون he doesn't have to eat انجرا السو انجرا أيكونن كبلع زلوا it is not انجرا that he has to eat السو pasta يو كبلع زلوا it is pasta that he has to eat how about she we're going to talk about she now sa allo wa زلو wa allo wa زلو wa زي جيجا مخانو دقيمة كزخاخركم فتو سلامنتايو يتقال أورجين قال أبزي زلو ألو زلو سلازي إذا كابوي وصانان ألو وا زلو وا كم زنبل مالتيو سلازي بالساقيرنا هنسرح كلنا مولا حسابات دما السانجرا كتبلع ألو وا she has to eat انجرا السانجرا كتبلع يبلان she does not have to eat انجرا إسا انجرا أيكونن كتبلع زلوا it is not انجرا that she has to eat إسا pasta كتبلع زلوا it is pasta that she has to eat how about us نحنا ألو نا ألو نا زيا ريد كغور لكمي so نمنتاي eliminate كيرنا ألو نا زلونا إذا دما جيجا مخانو كذا خاخركم بلمدقن علنا زلنا نبل علونا زلونا كابزي عين وصا نحنا انجرا كنبلع علونا سي علونا ايكونون زي علو نا إذا نبل we have to eat انجرا نحنا انجرا كنبلع يبلنان نحنا انجرا كنبلع يبلنان we don't have to eat انجرا نحنا انجرا يكونن كنبلع زلونا it is not انجرا that we have to eat نحنا باستا إنا كنبلع زلو نا yes it is pasta that we have to eat حجي أبزينا pay attention كنكبر زلنا أبتقرنيا بزوح شجر زلنا بزعبا بزحات كنزارب كلنا سخاتكم سخاتكن ساتهم الساتن أبزي إني زلنا شجر مخنياتو بزيكون لمدي إنا نخير كل جزء سلازي خنا عريخن فتنا لنا إتنبلو خزخا خروكمي إتخبال زلود ما خزخا خروكمي زي ألو أكاتكم زلو أكاتكم زي أنت خونا ألو أكاتكم زلو أكاتكم زي بلمد نبلوي ألو أكاتكم زلو أكاتكم كقدف زلوي مخنياتو ألو إتقال ألو زبلن زلو كاب زبلني ألو أكاتكم زلو أكاتكم سكا أبنات نرأي حجي أبناتات نرينا السخاتكم تايلي بزعبا بزحات يتزارب زلوخ السخوم ايكون كون زبل زلوخ السخاتكم انجرا السخاتكم انجرا كتبلعوتا اللوكاتكم السخاتكم انجرا كتبلعوتا اللوكاتكم اوكي you have to eat انجرا ابزي ادما خذكركم زدلي سخاتكم انجرا كتبلعو ويدما كتبلعوتا كلتي بحالي كتبلعوتا اللوكاتكم مبزحتو غيزيكو انا نزيا تا افويد غبراي كتبلعو اللوكاتكم مخنياتو تي اللوكاتكم يغلصو سلازلو ناي بزحات اوريدي يغلصو سلازلو جن تا مئتاو كل غيزي سيفيا السخاتكم انجرا كتبلعوتا اللوكاتكم بل السخاتكم انجرا كتبلعو اللوكاتكمون بحال مالتي كلتيو ناتكم مرجع يدحان
ግን ኩሉ ግዜ ስምን እዚ ናይ መጀመርታ ኢና ስም ንብሎ ናውን እቲ አንቀጽ ቨርብን ክሰማማዕ ክኽእል ኣለዎ ንሕና እንታይ ኢና ንብል ሕጂ ኣብዚ እንታይ ንብል እስኻትኩም እንጀራ ክትበልዑ ኣለኩም ኢና ንብል ሓቀይ እታ ብልምዲ ንብላ እስኻትኩም እንጀራ ክትበልዑ ኣለኩም እዩ ሕጂ እዚ ልምዲ እዩ እምበር ቁኑዕ ኣይኮነን ኣካዳሚካሊ ክንሪኦ ኣለና እስኻትኩም እንተኢልና ክትበልዑታ ክንብል ኣለና እቲ ኣግሪ ክገብር ኣለዎ እዚ ኣሎካትኩም ኣለኩም ዘይኮነስ ኣሎካትኩም you have to eat እንጀራ ስለዚ ምስነይቲ እዘዋዳድረልኩም ዘለኹም ምስቲ ኩሉ ግዜ ንብሎ እስኻትኩም እንጀራ ክትበልዑ ኣለኩም ንብል እዚ ግን ጌጋ ምዃኑ ባዕልና ክንእርሞ ክንክእል ኣለና እስኻትኩም እንጀራ ክትበልዑ የብላትኩምን ንሕና ግን እንታይ ኢና ንብል እስኻትኩም እንጀራ ክትበልዑ የብልኩምን ኢና ንብል ኖ የብልኩምን እንተኢለ ንሓደ ዓብይ ሰብኣየ ኣቦይ አብርሃም እንጀራ ክትበልዑ የብልኩምን እዩ ዝብሎም ንዓብይ ሰብኣይ ናይ ክብረት እዩ እሱ ናይ ብዙሓት ዝዛረብ እንተዳ ኣለኹ ግን የብላትኩምን እዩ የብልኩምን ኣይኮነን ኣቦይ አብርሃም እንጀራ ክትበልዑ የብልኩምን እስኻትኩም እንጀራ ክትበልዑ የብላትኩምን እዚ ክትበልዑ እውን ክትበልዑ ወይ ክትበልዑታ ክንብል ከም ንኽእል እዚኣ ክትበልዑታ የብላትኩምን እንታይ ክብለኩም ደለ ክትበልዑ የብልኩምን የብላትኩምን ክትሰትዩ የብላትኩምን ክንብል ንኽእል ኢና ግን ክትበልዑታ የብላትኩምን ክትሰትዩታ የብላትኩምን ድማ ቁኑዕ ምዃኑ ከዘኻኽረኩም ይደሊ እስኻትኩም እንጀራ ኣይኮነን ክትበልዑ ወይ ክትበልዑታ ዘሎካትኩም it is not እንጀራ that you have to eat በትልምዲ ግን እንታይ ኢና ንብሎ እዚ እስኻትኩም እንጀራ ኣይኮነን ክትበልዑ ዘለኩም ንብል ሓቀይ ግን ክንእርሞ ከም ዘለና ዘዘኻኽረኩም ዘለኹ ምክንያቱ ግራመር ኢና ንመሃር ዘለና እስኻትኩም እንጀራ ኣይኮነን ክትበልዑ ዘሎካትኩም ወይ ድማ ዘለካትኩም አሚን ክትበልዑታ ወይ ድማ ክትበልዑ ዘሎካትኩም ስለምንታይ እዚኣ ኣብራኬት እያ እዚኣ ዘሎካትኩም ናይ ብዙሓት ምዃኑ ትገልጽ ስለ ዘለኻ ኦሚት ክትገብራ ትኽእል ኢኻ እንተ ኦሚት ክትገብራ ማለት ክንገድፋ ንኽእል ኢና ክንወስዳውን ንኽእል ኢና ክትበልዑ ወይ ድማ ክትበልዑታ ዘሎካትኩም ኣብዚኣ ድማ እስኻትኩም ፓስታ ኢኻትኩም ክትበልዑታ ዘሎካትኩም it is pasta that you have to eat ሕጂ ድማ ብዛዕባ እስኻትክን ክንዛረብ ኢና እስኻትኩም ተመሳሳሊ እዩ ኣሎ እካትክን እዚኣ ድማ ኣሎ እካትክን አፖስትሮፍ ጌርና ነታ እጥፊና ነዚኣ እጥፊና ኣሎ ካትክን ትኸውን ስለዚ እዚ ብየማን ዘሎ ጌጋ እዩ ታብ ሰርክል ዘላ ጥራሕ ያቕንዕቲ ዘሎ ካትክን ኣሎ ካትክን ክንብል ክንክእል ኣለና እስኻትክን እንጀራ ክትበልዓ ወይ ክትበልዓታ ኣሎ ካትክን you have to eat እንጀራ በትልምዲ ግን እንታይ ኢና ንብል እስኻትክን እንጀራ ክትበልዓ ኣለክን ኢና ንብል እስኻትክን እንጀራ ክትበልዓ ኣለክን ኣደያ ሙለሱ እንጀራ ክትበልዓ ኣለክን ኢና ንብል እቲ እስኻትክን ምስ ኣለክን ኣይከይድን እዩ ኣሎካትክን እዩ ዝኸይድ ኣሎካትክን እስኻትክን እንጀራ ምክንያቱ እስኻትክን ኣብዚ ስም እንዲ ዝኸውን ዘሎ ኣሎካትክን ድማ ዓንቀጽ እዩ ዝኸውን ዘሎ ስለዚ እስኻትክን እንጀራ ክትበልዓ ኣሎካትክን መጋጠምቲ ክኸውን ኣሎ ክጋጠም ክኽእል ኣለዎ ዓንቀጽን ስምን ክጋጠም ኣለዎ እስኻትክን እንጀራ ክትበልዓ ወይ ድማ ክትበልዓታ የብላትክንን you don't have to eat እንጀራ I know መብዛሕትኩም እንታይ ኮይኑ ይድስማዓኩም I am very sure ብዙሓት ካባና እዚ ናይ ትግራይ ቋንቋ እዩ ከምኡ ዓይነት ኣተሓሳስባ ኣለና እዚ ግን ክንሓፅቦ ኣለና ካብ ርእስና ብቕኑዕ ኢና ክንከይድ ዘለና ግራመር ክእረም ኣለዎ እስኻትክን እንተኢልና እስኻትክን እንጀራ ክትበልዓ የብላትክንን በትናትና ልምዲ ግን እንታይ ነይሩ እስኻትክን እንጀራ ክትበልዓ የብልክንን ኢና ንብል የብልክንን ንሓንቲ ዓባይ ሰበይቲ እዩ ኣደያ ሙለሱ እንጀራ ክትበልዓ የብልክንን እየ ዝብል ንብዙሓት ግን የብላትክንን እዩ እስኻትክን እንጀራ ክትበልዓ ወይ ድማ ክትበልዓታ የብላትክንን እስኻትክን እንጀራ ይኮነን ክትበልዓ ወይ ድማ ክትበልዓታ ዘሎካትክን እንታይ ደኣ እስኻትክን
pasta ኢኻትክን ክትበልዓ ዘሎካትክን it is pasta that you have to eat it is not እንጀራ that you have to eat it is pasta that you have to eat እብል ኣለኹ ማለት እዩ ኣብዚኣ ድማ እሳተንን ድማ ክንሪአን ኢና ሕጂ ብዛዕባ እሳቶም እየ ክዛረብ ኣሎ እወኣቶም ድማ እዚኣ ከዘኻኽረኩም ይደሊ እወኣቶም ዘሎ እወኣቶም ኣሎ እወኣቶም ዘሎ እወኣቶም እዚኣ ሽዑ እንታይ ትኸውን ኣለዋቶም እዚኣ ከዘኻኽረኩም ወኣ ዘላ እንታይ ትኸውን ናብ ዋ ንቀይራ ክድመፅ ከሎ ወኣ ዘሎ ዋ ይዝድመፅ ዋ ካበኣ መፅያ ዛ ዋ ደኣ ከይትብሉ እዚኣ ወኣ እታ ኢሊሚኔት ጌርናያ እዛ ወኣ ዘላ ድማ ዋ ትቕየር ሕጂ ኣለዋቶም ከነድምፆ ከለና ኣለዋቶም እዚ ኮነ ኣለዋቶም ዘለዋቶም ንብል ራይ እዚ ግን ዘለ ዘላታ ቃል ፊደል ነጥፋያ ፕሊዝ ጌጋ እዩ ምንጭ ይብሉ ዘለዋቶም ዘይኮነሲ ዘለዋቶም ኣለዋቶም ክንብል ክንክእል ኣለና ስለዚ ሕጂ ኣብ ሙሉእ ሓሳባት እንታይ ይኸውን እሳቶም እንጀራ ክበልዑ ወይ ድማ ክበልዑታ ኣለዋቶም ክንብል ኣሎና they have to eat እንጀራ በቲ ልምዲ ግን እንታይ ኢና ንብሎ ዝሕጂ እሳቶም እንጀራ ክበልዑ ኣለዎም ኢና ንብል እሳቶም እንጀራ ክበልዑ ኣለዎም ኣቦ ዮሐንስ እንጀራ ክበልዑ ኣለዎም እምበር እሳቶም ተልና እንጀራ ክበልዑ ወይ ክበልዑታ ኣለዋቶም ክበልዑ ንመን ኢና ነቦ ዮሐንስ ክበልዑታ ኣለዋቶም እሳቶም እንጀራ ክበልዑ ወይ ድማ ክበልዑታ የብላቶምን በቲ ልምዲ ግን እንታይ ኢና ንብል እሳቶም እንጀራ ክበልዑ የብሎምን ኢና ንብል እሳቶም እንጀራ ክበልዑ የብሎምን ሄይ ኣቦ አብርሃም እንጀራ ክበልዑ የብሎምን እምበር እሳቶም እንጀራ ክበልዑ ወይ ድማ ክበልዑታ የብላቶምን they do not have to eat እንጀራ እሳቶም እንጀራ ይኮኑን ክበልዑ ወይ ክበልዑታ ዘለዋቶም it is not እንጀራ that they have to eat እሳቶም ፓስታ እያቶም ክበልዑታ ዘለዋቶም እዚ ሕጂታ ይምበልና እሳቶም ፓስታ እዮም ክበልዑ ዘለዎም ኢና ንብል ብትግርኛ ንሕና መብዛሕትኡ በቲ ልምዲ እሳቶም ፓስታ እዮም ክበልዑ ዘለዎም ኖ እዮም ክንብል ከለና ነቦ ዮሐንስ ኣቦ ዮሐንስ ፓስታ እዮም ክበልዑ ዘለዎም እምበር እሳቶም ክንብል ከለና ብዙሓት ሰባት እዚ ኣይጋጠምን እዩ ዓንቀፅን ስምን ክጋጠም ክኽእል ኣለዎ እሳቶም ፓስታ እያቶም ይብል ክበልዑ ዝብል ድማ ክበልዑ ኣብዚኣ ክበልዑ ዘለዋቶም ትበሃል እያ ክበልዑ ዘለዋቶም ክበልዑ ዘለዋተን ክንብል ንኽእል ኢና ክበልዑታ ዘለዋቶም ድማ እቲ ክኸውን ዘለዎ ክልቲኡ ኣብዚ ወላ ሓንቲ ፀገም የብሉ ኦኬ ምክንያቱ እዚኣ ዘለዋቶም ክንብል ከለና ነዛ ክበልዑ ትገልፃ ስለ ዝኾነት ክበልዑታ ወይ ድማ ክበልዑ ዘለዋቶም ናይ ደቂ ኣንስትዮ ድማ ከምኡ እሳተን ክንብል ከለና ኣሎ እዋኣተን ኢና ንብል እዚኣ ኣይንረሳዓያ ኣሎ እዋተን ወይ ዘሎ እዋተን ምስ ሓፀረ እንታይ ይኸውን ኣለዋተን እዚኣ እንታይ ኢለኩም ወኣ ዘላ ዋ ትኸውን ወኣ ዘላ ዋ ዘለዋተን እዚኣሲ ሰማያዊ ጌርያ ዘለኹ ካበይ ኣመፅያ ንኸይትብልዋ ኢለ ካበይ ኣመፅያ እዚኣሲ እስከ ራእይዋ ዋ ኣሎ ዋ እዚኣ ወኣ ዘላ ራእይዋ ቀይረያ ናብኣተን ወኣ እንታይ ገይረ ኣለኹ ነዛ ኣፖስትሮፍ ቀይረያ ወኣ ዘላ ድማ ዋ ኣትድመፅ ኣለዋተን ይኸውን ዘለዋተን ከምዚ ኢሉ ዝድመፅ እዚኣ ጥራሕ ኢና ኢሊሚኔት ክንገብራ ዘለና ምክንያቱ ለ ዝብል ፊደል ኣብዚ የለን ኣሎ ዳ እምበር ኣለ ኣይኮነን ዘሎ እምበር ዘለ ኣይኮነን ስለዚ እዚ ክድምሰስ እዩ ዘለዎ ብልምድት ንጋገዮ እዩ እሳተን እንጀራ ክበልዓ ኣለወን መበልና ኣብዚ በቲ ንሕና ኩሉ ግዜ ንብሎ እሳተን እንጀራ ክበልዓ ኣለወን ዘይኮነ እሳተን እንጀራ ክበልዓ ወይ ክበልዓታ ኣለዋተን they have to eat እንጀራ እሳተን እንጀራ ክበልዓ የብላተንን በቲ ልምዲ ግን እንታይ ኢና ንብል እሳተን እንጀራ ክበልዓ የብለነን ኢና ንብል እሳተን እንጀራ ክበልዓ የብለነን ግን
ክዋሃሃድ ክኽእል ኣለዎ ዓንቀፅን ኣስማትን ክዋሃሃዱ ክኽእሉ ኣለዋቶም እሳተን እንጀራ ክበልዓ ወይ ድማ ክበልዓታ የብላተንን they do not have to eat እንጀራ እሳተን እንጀራ ይኮነን ክበልዓ ዘለዋተን see it is not እንጀራ that they have to eat እሳተን ፓስታ እያተን ክበልዓ ወይ ድማ ክበልዓታ ዘለዋተን it is pasta that they have to eat በትልምድብ ግን ነዚ እንታይ እንበልና እሳተን ፓስታ እንክበልዓ ዘለወን እንበልና ነርና ደምሎሱ እዮም ፓስታ እንክበልዓ ዘለወን ንብል እምበር ንብዙሓት ሰባት እሳተን ንብዙሓት ደቂ ኣንስትዮ እሳተን ፓስታ እያተን ኣብ ክንዲ እየን ኣደምሎሱ እየን እየ ዝብል እምበር እሳተን እንተኢለ እሳተን ፓስታ እያተን ክበልዓ ወይ ድማ ክበልዓታ ዘለዋተን ክብል ክኽእል ኣለኒ ንኣርሞ I understand that እሳተን ፓስታ ክበልዓ ዘለወን በትልምድ ንብሎ ንሕና እዚ ጠፊእኒ ይኮነን ግን ኣካደሚክ ናብ ግራመር ክንቀይሮ ማለት ብግቡእ ኣገባብ ክንጽሕፎ ከም ዘለና ንምስኽኻር ናይ ክብሪ ድማ ኣለውና ናይ ክብርታት እስኽን ንዓቢ ሰብኣይ እስኽን ንዓባይ ሰበይቲ እሶም ንዓቢ ሰብኣይ እሰን ንዓባይ ሰበይቲ እዚ ድማ ክንሪኦ ኢና ኣብዚ ዝባእስ ነገር የብልና ኩሉ ግዜ ተን ዘባእሳ ማለት ንጋገዮ ንምባል ዘባእሰና ክብል ከለኹ ሲ ንጋገዮ ኣብ እስኻትክን እሳቶም እሳተን እዩ ዘሎ ጌጋ ኣብ እስኹም ሓንቲ ጌጋ ይብልናን እስኹም እንጀራ ክትበልዑ ኣለኩም ኢና ንብል ኣሎ እኩም ዘለኩም ኢና ንብል እዚ እስኹም እንጀራ ክትበልዑ ኣለኩም you have to eat እንጀራ ብእንግሊሽ ዘንጢልና ኢና ንዛረብ ብትግርኛ ግን ኣኽቢርና ንዛረብ እስኹም እንጀራ ክትበልዑ ኣለኩም እስኹም እንጀራ ክትበልዑ ይብልኩምን እዚ ኢና ንሕና ነቲ እስኻትኩም በዚ ጌርና ንትክኦ ጌጋ እስኻትኩም እንጀራ ክትበልዑ ይብልኩምን ንብል ኖ እስኹም እዚ ኣቦ ዮሃንስ እንጀራ ክትበልዑ ይብልኩምን ኣቦ ዮሃንስ እንጀራ ክትበልዑ ኣለኩም ስራይዎ እስኹም እንጀራ ይኮነን ክትበልዑ ዘለኩም it is not እንጀራ that you have to eat እስኹም ፓስታ ኢኹም ክትበልዑ ዘለኩም it is pasta that you have to eat ከምኡ ድማ ኣለኹን እስኽን ክዛረብ ደልየ ዘሎክን ወይ ድማ ኣሎክን እዚ ጌጋ ምዃኑ ክጠቀስ ይደሊ እዚ ትቕንዑ እዛ ብሰርክል ሬድ ጌርያ ዘለኹ እታ ቅንዕቲ ማለት እዩ እዚ ቅንዑ እንዲ ብፀጋም ዘሎ እቲ መሰረታዊ ኣፀሓሕፋ እዩ ግን ኣሕፂርና ክንጥቀመሉ ከለና ድማ ኣሎክን ዘሎክን ኢና ንብል ስለዚ ኣብዚ እዚኣ እስኽን እያ ዘላ እዚኣ እስኽን ክትከውን ኣለዋ ተጋጊ ኣለኹ እዚኣ ክእረመኩም እየ እስኽን እንጀራ ክትበልዓ ኣሎክን እየ ዝብል እስኽን እንጀራ ክትበልዓ ኣሎክን you have to eat እንጀራ እስኽን እንጀራ ክትበልዓ ይብልክንን you don't have to eat እንጀራ ንዓባይ ሰበይቲ ዝዛረብ ዘለኹ ሕጂ ምስ ዓባይ ሰበይቲ ይዕልል ኣለኹ እስኽን እንጀራ ኣይኮነን ክትበልዓ ዘለክን እዝብለና it is not እንጀራ that you have to eat እስኽን ፓስታ ኢኽን ክትበልዓ ዘለክን it is pasta that you have to eat ስለዚ እዚ ዘለኩም ገለ ናይ ብዙሓት ዘይኮነ ናይ ዓበይቲ ሰባት ምዃኑ ምዝካር የድልየና yes ከምኡ ድማ እሶም ኢለ ዝዛረብ ተለኹ ምሳና የለውን ሕጂ ኣሎ እዎም እዚኣ ድማ ኣይንረሳዕ እያ ኣለዎም ትኸውን ብሓፃር ዘለዎም ትኸውን እዚ ኮነን ኣለዎም ዘለዎም እዚኣ ለያ ሎቶ ጌርያ መቕንዕት እያ ኣለዎም ዘለዎም ሕጂ ኣብነት ንርአ እሶም እንጀራ ክበልዑ ኣለዎም ይብል ኣለኹ so he has to eat እንጀራ ብእንግሊሽ ዘንጢልና ኢና ንዛረቦ he has to eat እንጀራ ትየልናስ ንዝኾነ ሰብ ዋላ ምስ ንእሽተይ ሰብ ንዛረብ ኣለና ምስ ዓብይ ሰብ ንዛረብ ኣለና ሓደ ዓይነት እዩ he has to eat እንጀራ
حجيجن نعبي سب أيجن السوم إنجرا قبلعو اللوام ها السوم إنجرا قبلعو يبلومن ناي بزحات هيكون نزي ناي بزحات هيكون يبلومن حدا سبيو أوكي يبلاتومن يو ناي بزحات حري نذكره السوم إنجرا أيكونن قبلعو زلوام الساتوم نيرات تخونجن عب كندسوم الساتوم إنجرا أيكونن قبلعوتا زلواتهم زي كونه زلواتهم مبالكون يري it is not إنجرا that he has to eat السوم إنجرا يكونن قبلعو زلوهم السوم دايدا قبلعو لهم السوم باستا يكونن زلوهم it is pasta that he has to eat السن دما خمو بزعبا السن كزاربي حجي ألو ون زلو ون ألو ون ويدما زلو ون زي أدما خريعينا إذا جاي كل جزء أبزا سيركل طرح رأيوا السن إنجرا خبلعا اللون she has to eat إنجرا السن إنجرا خبلعا يبلنن she doesn't have to eat إنجرا السن إنجرا يكونن خبلعا زلون it is not إنجرا that she has to eat السن باستا إن خبلعا زلون it is pasta that she has to eat نايلوم تمرتنا أبزودينا لنا تردي أناكم كونا تسفا قبر إذا فيديو زيقا دقاقيمكم رأيوا زيقا بنتصورنت كتر رأي يقبا بزتر بزتر فيه سسنا يتطعمو